እንታይ ኮይና ክጽበየኪ ሰማይ እንዳሰፈኹ ወይስ መሬት እንዳኳዓትኩ ዝጠፍአ ፍቕሪ ከም ኣልማዝ እንዳኣለሽኩ እንታይ ኮይና ክጽበየኪ እምባ ጽበት እንዳደፋእኹ ወይስ ናይ ኖህ መርከብ እንዳጸረብኩ ናይ ሰቆት ፕሮ ኮኸብ እንዳኣለሽኩ እንታይ ኮይና ክጽበየኪ ከም ቅዱስ ያሬድ ብዜማ እንዳወደስኩ ወይስ ብደርፊ ዜማ ፍቕሪ እንዳዘመርኩ እንታይ ክኸውን ከለኹ ክጽበየኪ ኣብ ሩባ ተከዘ እንዳሓመስኩ ወይስ ብምቆት ኣርታዕለ እንዳተለብለብኩ ቆርበተይ ከም ጨርቂ ብሓዊ እናተተኮስኩ እንታይ ኮይና ክጽበየኪ ፍቕርኺ እንዳዘከርኩ ወይስ ዛንታ ፍቕርኺ ከም ጸሎት እንዳደገምኩ ኣምሲለ ክዋሳእ እጸ ፋርስዶ ክምስስ ወይስ ብናፍቆትኪ ኣብ ገሃነም ስቃይ ክሕምስ ምስ መን ኮይነ ክጽበየኪ መናኒ ኮይነ ምስ ፈጣሪ ኣብ ቅዱስ መዓዲ ወይስ ዓለማዊ ኮይነ ብዝኽርኺ ክነዲ በየናይ መንገዲ ክትመጺ ኣበይኮን ንራኸብ ንኾን ኣብ ድንኳን ኣብርሃም ወይስ ኣብ ባቢሎን ኣበይ ክትመጺ ብዘመን ኣየናይ ዘመን ብቦታ ኣየናይ ቦታ ብኽብሪ ኣየናይ ንጉስ ብማዕበል ኣየናይ ባሕሪ ብጽቕጥቅጥ ኣየናይ ዱር ብደብሪ ኣየናይ ደብሪ ኣብ ወሰን ኣየናይ ሩባ እንታይ እንዳገበርኩ ክጽበየኪ ምስ መላእኽቲ እንዳዘመርኩ ወይስ ቆርበት ገረብ እንዳቐረፍኩ ግዙፍ ኮይነ ወይስ ረቂቕ ሩባ ኮይነ ወይስ እምባ ሓጎስ ኮይነ ወይስ ንብዓት ትሕቲ ፀሓይ ወይስ ትሕቲ ወርሒ ግጥሚ ኮይነ ወይስ ሙዚቃ እንታይ ኮይነ ክጽበየኪ